ህዝብን ዞባ ጦሮና ኣብቲ ግንባር ንዘለዉ ሓይልታት ምክልኻል ኤርትራ ዋጋ 224 ሽሕ ናቕፋ 15 ከብቲ ወፊዩ ወከልቲ ህዝቢ ብ25 ሰነ ነተን ከብቲ ኣብ ዘረከብሉ ህዝብን ሰራዊትን ኤርትራ ነጻጽልካ ዘይራዩ ሓደ ኣካልን ኣምሳልን ምዃኖም ንምግላጽ እምበር ንቕያን ጅግንነትን ኣባላት ሓይልታት ምክልኻል ዝዳረግ ከም ዘይኮነ ብምጥቃስ ወትሮ ኣብ ጎንኹም ኣሎና ኢሎም ወኪል ሓይልታት ምክልኻል ኤርትራ በወገኑ ህዝቢ ዝገብረሎም ዘሎ ምትብባዕ ንጽንዓቶምን ተወፋይነቶምን ዝድርዕ ምዃኑ ጠቒሱ ክብርትን ሕፍርትን ሃገር ንወለዶታት ንምርካብ ዝበቅዎ ከም ዘየለ ኣረጋጊጹ ብኻልእ ወገን ሰራሕተኛታት ትካል ስራሕት ጀላቡ ሓሬና ካብ ደሞዞም ብምውፃእ ን4 ስድራ ስዋዕት 20,000 ናቕፋ ከም ዘበርከቱ ወኪል ኤሪና ሓቢሮም ብ27 ሰነ ኣብ ዝተኻየደ ስነ ስርዓት ሓላፊ ምምሕዳርን ፋይናንስን ናይታ ትካል ኣቶ ሙሳ እድሪስ ሳላ ሰማዕታት ከም ህዝብን ሃገርን ንነበር ስለ ዘሎና ስድራ ቤቶም ንምሕጋዝ ግዴታ ናዩ ክብል ገሊጹ ሓገዝ ተገብረሎም ስድራ ቤታት ድማ ብህዝብን መንግስትን ዝግበረሎም ቀጻሊ ደገፍ ኣመስጊኖም ሰራሕተኛታት ትካል ስራሕት ጀላቡ ሓሬና ካብ 2013 ጀሚሮም ብተመሳሳሊ ኣገባባት ን17 ስድራ ስዋዕት 9,000 ናቕፋ ከም ዘበርከቱ ካብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡባዊ ቀይሕ ባሕሪ ዝተረኸበ ሓበሬታ የመልክት ሃገራዊ ማሕበር መንእስያትን ተማሃሮን ኤርትራ ብ25 ሰነ ኣብ ኣዳራሽ ሆቴል ማይ ነፍሒ ገምጋም ንጥፈታቱ ኣካይዱ ኣብቲ ኣኼባ ሓለፍቲ ክፍልታትን ዞባታትን ማሕበር ኣብ ዘቕረበዎ ጸብጻባት ኣብ ዘን ዝሓለፋ ቀዳሞት 6 ዋርሕ ኣብ መንእስያትን ተማሃሮን ዝተኻየደ ፖለቲካዊ ትምህርቲ ዑደት ካድራት ናብ ታሪኻውን ልምዓታውን ቦታታት ምስልጣንን ምክትታልን ሕመረት ካድራትን ኣካየድቲ ኣካላትን ኣብ ኣብያተ ትምህርትን ኮሌጃትን ሙቓምን ምሕያድን ኣካየድቲ ኣካል ብደረጃ ንኡስ ዞባ ውዳበ ክለባት ፊተውራሪ ምርግጋጽ ተሳትፎ መንእስያት ኣብ ልምዓትን ማዕቶትን ምሕያል ዞባውን ኣህጉራውን ዝምድናታትን ተሳታፍነት መንእስያት ኣብ መደባት ጽምብል ብሩራዊ የቤሉ ናጽነትን 10 ሰነን ቅነ መንእስያትን ዝተሰላሰሉ መደባት ደሓን ዝኾነ ገስጋስ ከም ዘመዝገቡ ገሊጾም ህንጸት ስልጥንትን ምዕብልትን ሃገር ናይ መላእ ህዝቢ ሓላፍነት እኳ እንተኾነ ዝያዳ ግን ኣብ እንግዳዕ መንእሰይ ዝበለ ኣቦ ወንበር ማሕበር ኣቶ ሳልሕ ኣሕመድዲን ቀንዲ መራሕትን ኣማእዘንትን ጉዕዞ ሕብረተሰብ መንእስያት ስለ ዝኾኑ ኣብ ገስጋስ ምህናጽ ብልጽግቲ ኤርትራ መንእሰይ መሪሕ ተራ ክጻወት መድረኻዊ ተልእኾ ምዃኑ ኣብሪሆም ንሱ ስዒቡ ሻውዓይ ሃገራዊ ፌስቲቫል መንእስያት ምስ መምረቕታ 29 ዙርያ ሃገራዊ ኣገልግሎት ንምክያድ ክካየድ ጸንሐ ምድላዋት ኣብ ደረጃ ምጽፋፍ ከም ዘሎ ሓቢሮም ብዘይካዚ ኣብቲ ጋጣሚ ብደረጃ ሃገር ዝወሃብ ስልጠና ካልኣይ ደረጃ ካድር ካብ ኣካያዲት ኳካል ጨናፍር ክሳብ ንኡሳን ዞባታት ዝርጋሕ ናይ መሪሕነትን ምሕደራን ስልጠና ሞያዊ ዓቕሚ ኣባላት ንምዕባል ምዝምልከቶም መሻርክቲ ብምውሃድ ናብ ኣብያተ ትምህርቲ ዝቐንዐ ኣስተምህሮታትን ጎስጓሳትን መሃብ ከምኡውን ምምልማል ፊተውራሪ ዝብሉን ካልኦትን መደባት ስራሕ ተወጢኖም ቤት ትምህርቲ ስነኪነት ሓላይ ንኽልተ ዓመት ብሞያ ጽርበት ሓጺን ጽገና ኮምፒውተርን ምዝርጋሕ መርበባትን ከተምህሮም ጸንሐት 17 ደቂ ኣንስትዮ ዝርከቦም 55 ተምሃሮ ሎሚ 28 ሰነ ብሰርቲፊኬት ኣምሪቓ ኣብቲ ናይ ምምረቕታ ስነ ስርዓት ዳይሬክተር እታ ቤት ትምህርቲ መምህር ሩፋኤል ተኽለ ኣብ ዘስምዑ ቃል እታ ቤት ትምህርቲ ሎሚ ዓመት ንራብዓይ ግዜያ ብተመሳሳሊ ሞያታት ብግብርን ክልተ ሓሳብን ዝሰልጠኑ መንእስያት ተመረቕ ምህላዋ ጠቒሱ ተምሃሮ ቀሲሞሞ ንዘለዉ ፍልጠት ብስራሕን ምርምርን ከማዕብሉ ኣዘኻኺሮም ኣብ ክፍሊ ቴክኒካውን ሞያውን ስልጠና ሚኒስትሪ ትምህርቲ ሓላፊ ጨንፈር ምክትታልን ምቁፅጻርን ብቕዓት ኣብያተ ትምህርቲ መምህር ማዓሾ ገብረትንሳኤ ብወገኑ ምሩቓት ውፅኢት ናይቲ ብሞያን ፍልጠትን ዝተኸስኮሰ ዓቕሚ ሰብ ንምምዕባል ዝካየድ ዘሎ ጻዕሪ ስለ ዝኾኑ ሞያዊ ብቕዓቶም ብምባል ኣበርክቶም ኣብ ሃገራዊ መደባት ህንፀት ክዕዝዙ ትፅቢት ከም ዝግበረሎም ገሊጹ ተመረቕቲ ነሪና ኣብ ዝሃብዎ ሓበሬታ ሳላ ብቕዓት መምህራንን እኹል መሳለጥያትን ብቑዕ ፍልጠት ከም ዝቐሰሙ ብምሕባር ኣብ ኩሉ ንዕቤት ሃገር ዝውጠን መደባት ልምዓት ብዘይ ተጉላባነት ከም ዝሰርሑ ኣነፂሮም ነበርቲ ምምሕዳር ከባቢ ተራእምኒን ዞባ ድባርባ ብውሕጅ ዝተባሕጎገ 80 ሄክታር ናይ ሕርሻ መሬቶም ብምፍዋስ እቶታውነቶም ከም ንምባል ዝዓለመ ወፈራታት የካይዱ ኣለዉ ኣብ ኣመሓዳርቲ ምምሕዳር ከባቢ ኣቶ ዮሃንስ ብርሃነ ንኤሪና ኣብ ዝሃቦ ሓበሬታ እቲ ኣብ ማእከል መሬት ሕርሻ ዝተፈጥረ ምብሕጓግ ንምፍዋስ ዝሰላሰል ዘሎ ስራሕ ብማሽነሪ ዝተደገፈ ከም ዝኾነ ሓቢሩ ነዚ ናይ ምዕቃብ ማይን ሓመድን ኣገዳሲ ዕማም ኣብ ዝሓፀረ እዋን ንምዝዛሙ ኣበረቲዖም ይሰርሑ ከም ዘለው እቶም ነበርቲ ብተወሳኺ ሓቢሮም
ابن زوب عصب من محدار كبابي عصبي نبرت عدتات والوالو عللان ناماجيتان كبابيهم بصريت بمحاس عنا من محاس كم زمرحون فتات يكايدلهم إتن عدتات كما أكل نايتي زكايدو إمام بموهاد أنفر مينستر عنا زوادو باوك إح بحرن محبر كإح مسكال إيرتران كم سرحة وكيل يرينا حبيرون حلف سكلتيو أكلات بعسران حموشان سنة نتستسلاسل نتفتات دحر معزاب صوري أكباب موحاس برصحاتكم وتنزغول حمامات مكل خال مخان بمحبار إتن عدتات جميرون ونزلوا مدبكم زمرحة ريت بزل عليك قطلوا أتغاخيرام أما حدار نوزو بعصبات وقرماي تغلاب بوغنو هزبن السوها بأستمروتات بزقبات رديو أبقبركو علوم مخالو مرأيان نابر خزمت زلو نقحاتو كم زخونة تغيسو من محدار كتمام مدقاف كم تقبر لهم أرقاقيتون وانا دايركتور كفل محبراوي اغلغلو زوبا دوباو قيح بحريات محمد علي دما صريتو زيتو حسه كبابي لتمحالف حمامات قلع مخانو قدامت قديا دما حصاناتن قلعنكم زغون بمحبار زكايد زلو نطفታት قصانت كواحد صويعم نبرستن عدتات ابزهبو حبريتا دما سمناوي زكايدو مااتون وفراتات نتياب كبابياو صريت امزغيبو مزلو عوت سلازدرع بزحيله كم زقصلو ارغاغيطام